Just my gym socks. I haven't changed them in a while. Well, wash them, please. فيلمنا جمر مارشالنا جيلبرت استوالو خلته محازوت مفرح فيلم خري انت خديو جنت فيلمي لعلمت ان مفرح خوينو سلازرخو جيلبرت انكي ودعو امونغونا وغويا يوصي مارشالون سيعو يوصمو ات فيلم خصاو زودا ان منتاي كم زي تتصبي حتى جيلبرت ات فيلم بتاع مفرحو سلازنره نمارشال مليسو كميل كاغتريو نير كايلي حتى نجزኦም كملسون كلون اندهر دا زفرح ነገር ዘይትፎቲ እቲ ዝመጽሎ በዓል ሃሎዊን ከመይ ከኣተው ዕለይሉ ንጊልበርድ ይሓቶ እዚ ናውግዕ እውን ናይ ሃሎዊን ካስቶም ክገዝኡሉ ናብ ዝኽእሉ ድኳን ኣትዩ ኣብኡ ምስ በጽሑ ግን በዓልቲ እቲ ድኳን ባዚ ክዳን ተኸዲና ጽኒሓ ክትደንግጾም ትሞክር ማርሻል ምንም ኣይመሰሎን ጊልበርድ ግን ኣብ ስሩኡ ምሻን ይቐሪዎ ገዛ ክምለሱን ከለውን ማርሻል ንጊልበርድ እዚ ናይ ፍርሓት ችግሩ ንምኽፈትሕ ኩሉ ዝተኻእሎ ከም ዝገብር ይነግሮ ጊልበርድ ማርሻል ንምንታይ ጉዳይ ብተደጋጋሚ ከም ዘልዕለሉ ይሓቶሞ ኣብ ዓለም ብዙሕ ነገር ይዝገጥም ፈሪሕካ ትሕባእ ኮይንካ ድማ መብዛሕትኡ ከም ልጠካ ኢሉ ጊልበርድ ይመኽሮ ጊልበርድ ምስኡ ኣይተስማዕምዕን ማርሻል ግን ፍርሓቱ ዝገጥመሉ ናይ መጀመርያ ብርኪ ናብ ናይ ጎረቤት ገዛ ኸይዱ ኳዕኩሕን ምህዳም ምዃኑ ይነግሮ ግን እቲ ማዕፁ ኳዕኩሖምሉ ክሃድሙ ዝሓስብለው ኣቶ ጊልበርድ ብጣዕሚ መፍርሕን ምስ ካልኦት ሰባት ዘይዛረብን እዩ ጊልበርድ እውን ማርሻል ብተደጋጋሚ ስለ ዝሓተቶ መማረፂ ይነግሮን ቅስናበለ ኸይዱ ንኹሕኩሕ እናተቐረበን ከሎ ግን ኣቶ ቢቦት ብድሕሪቱ ይመጽእ ሞ ይደንግጾ ቢቦት እውን ተናዲዱ ካፍ ደጉ ንኽጠፍእ ይነግሮሞ ጊልበርድ ፈሪሑ ናብ ጎያ ይኸይድ ጊልበርድ ገዝኡ ከም ዝኣተየ ምስ ረኣዩ እውን ካብ መሕቢኦም ይወጽእ ሞ እቲ ጨዋታ ከም ዝሓሰብ ናይ ሕማቕ ኣይኮነን ኢሉ ንጊልበርድ ይነግሮ ጊልበርድ ግን ዝኸፍአ ከም ዝነበረ ንማርሻል ይረድኦ ኣብ መጨረሻ ጊልበርድ ንማርሻል ምስኡ ድራር ከሊዕ ደሊ ተኾይኑ ይሓቶሞ ናይ ሰወይቱ ናይ ቀረባ ግዜ ፍቃሪኣ ኣብቲ ድራር ስለ ዝህሊ زي ممتاز حشم مارس مخانو نجيل بردي نجرو مارشال جزات مليسون مسديو ديانين أفكاري أنتيدن مجوي بلع تيد ولا فتحم تصبوط عايزلو سوي خند أمبر مارشال فتيمو يفوتون كزارو خمكرن كلون إنكي تقدسلو كما أدت العلنا كفلي خير ديانا كن بتعم تربشا سلزنارت سيعوتنا كفلو تخيدمو نتيد بتعم سلز فوتو نسخاون تتفوتيو دسمه لنيلا حساوة تغيرات موكر مارشال نديو تشوكيل كيبلا ግን مسبو ان مارشال استفاتحت قدم 5 ዓመት እዩ ቴድ ሕጉስ ስለ ዝገብራውን ምስኡ ክትነብርን ከላ ማርሻሉን ሕጉስ ከም ዝኾነ ርግጸኛ ክትከውን ያደሊ ንምሸቱ ናብ ጊልበርድ ይደውልሞ ናብ ናይ ቢው ቤት ገዛ ንኽርኢ ሓቶ እንከይ ተጸበየውን ሓደ ዓብይ ነገር ናብ ውሽጡ ገዝኡ እናእተ የርእይዎ ጊልበርድ ዝሞተ ሰብ ኢሉ ክጠራጠርን ከሎ ማርሻል ርግጸኛ አይነበረን ማርሻል ገለ ሓወልቲ ኢሉ እኳ ከረጋግዖ እንተሞከረ ጊልበርድ ግን ሕጂውን ተጨኒቑ እዩ ኣብቲ ዝቕጽል መዓልቲ ንናይ ትምህርቲ ፕሮጀክት ናብ ሙዚየም ይኸዱሞ መምህሮም በብኽልተ ሰብ ኮይኖም ፕሮጀክቶም ንኽጅምሩ ተሓቶም ግን ናብ ትምህርቲ ቤት ዝመጸት ሓዳሽ ተማሃሪት ኤሚ ናብ ጉጅሉኡ ሓውሳስ ዝደሊ ሰብ ይረኸበትን እታ መምህር እውን ናብ ጊልበርትና ማርሻል ትልእኾም ማርሻል እውን እቲ ሓዳሽ ተማሃሪት ተኾይና ይሓታሞ ወይላ ካብ ካሊእ ሮክቦልድ ዝበሃል ዓዲ ከም ዝመጸትን ብጣዕሚ ደስ ዝብል ከም ዝነበረን ተረድኦም ንምንታይ ከምኡ ከም ዘለት ክሓትዋን ከለዉ እውን ምስ ዓበይት መርማሪት ክትከውን ከም ትደልን ኣብዛ ምንም ዘይፍጠረላ ከተማ ግን ዝምርምር ጉዳይ ስለ ዘይትረክብ መርማሪት ናይ ምዃን ሕልማ حلمي خوينو خقريو إنها تزارون كلو مارشال كابورسو جبس زحزت لاستيك يوتسمو تور زبال كل جزاز دندنو قلعة من تيليوسدا إم زغتر إنكلا تعمل تناددمو ناو تور كيدا قليلا شويدا اتا جبس تقبيلات ملسا بزح خيط أنحو اتم تمهارو نايقب تقرسا أرسن غريو ناو كالي خفالت موزيم يوسادو اتا ممهرون كلتا فرقنات زغبارو لحاول تترقمومو اتا مخاني فولتو تخوينم تحاتو كافتم قلعتكن بجيكا أمي زفلت ولا حدا سوين ورن لكا اتم وشت زلو زنبوتات نغرأي فكادلومن ግን ዕድለኛታት ኮይኖም ካሊ ዝተኸፈተ ናይ ሬሳ ሳንዱቕ ስለ ዝነበረ ክሪኡ ተወስዶም እታ ዝርእዋ ነበሩ ማሞ እውን ን3000 ዓመት ሞይታ ከም ዝጸንሐትን ልዕልቲኣ ተባሂሉ ይእመን ከም ዝነበረን ተረድኦም እታ መምህር ሕቶ ኣለኩም ዲላ ክትሓትትን ከላ እውን ኤሚ ንምንታይ ሓንቲ ጥራይና ልዕልቲ ተኾይና ኩሉ ግዜ ምስ ሰብኣይ ኩነት እንድያ ትቕበር ኢላ ትሓትት እታ መምህር እውን እታ ሞይታ ናይ ልዕልቲ ምስ መማኸሪ ንጉስ ፍቕሪ ሒዝዋ ከም ዝነበረን ግን ስድሮኦም ይጻልኡ ስለ ዝነበሩ ብሓደ ክኾኑ ይፈቐድሎምን ግን ክሞቱ ከለዉ ክልቲኦም ጎኒ ንጎኒ እዮም ተቐቢሮም ነይሮም ግን ቅድሚ 150 ዓመት እቲ መቃብሮም ተወሪሩ እቶም ክልተ ሬሳታት ናብ ዝተፈላለየ ቦታ እዮም ተወሲዶም
ግን ብዝሕዝን መንገዲ ናይቲ መማኸሪ ሬሳ ተረኺቡ ናፍቲ ሙዚየም እሱና መፅን ከሎ ኣብ መንገዲ ከም ዝጠፍአ ይነግሮም። ኤሚ ተሰሪቑ ድያላ ትሓታ እሞ ኦም ዝተሰረቐ ተረጋግፀላ። ሬሳ ዘይብሉ ናይ ግብፃውያን ሳንዱቕ ይረኽቡ እሞ ማርሻልን ጊልበርትን ብሓደ ኣትዮም ፎቶ ተላዒሎም ይኸዱ። ጽባሒቱ ትምህርቲ ይምለሱ እሞ ኤሚ ምስኦም ክትንቀሳቐስ ትደሊ ኮይና ይሓትዋ። ፈቃደኛ ኮይና ብሓደ ንገዝኦም እናተመለሱ ከለውን ብዛዕባ እቶም ሞሚታት ከመይ ኢላ ብዙሕ ከም ትፈልጥ ይሓትዋ። ኤሚ እውን መርማሪት ክትከውን ድሕሪ ዳኣ ደልያ ዝተወሰኑ ነገራት ክትፈልጥ ከም ዝነበራ ተረድኦም። ክትመርመሪ ተደሊኺ ንክቡኣት መርምርዮ ትማሊ ምሸት ሬሳ እናእተየ ርኢናዮ ነርና ኢሉ ጊልበርት ይዛረባ እሞ ብዘረቡ ብጣዕሚ ትድነቕ። ናብ ኣፍ ደገ ገዝኡ ኸይዶምን ካሊእ ዝረኣኽሞ ነገር እንታይ ኔላ ትሓቶም። ምክንያቱ ከም ጥርጥራ ነቲ ሳንዱቕ ዝሰረቐ ሰብ ረኺቦም እዮም እኒሄው። ግን ቀትሪ ምድሪ ኣትዮም ክፍትሹ ስለ ዘይኽእሉ ምሸት ንኽምለሱ ተቋፂሮም ይፈላለዩ። ንምሸቱ ከም ዝተቋፀርዎ ኣብቲ ቦታ ይራኸቡ እሞ መብራህቲኦም ሒዞም ናብቲ ውሽጢ ገዛ ይኣትዩ። ጊልበርት ሕጂ እውን ናብቲ ገዛ ምእታይ ፈፂሞ ይሕጎሶን። ግን ማርሻልና ኤሚ ስለ ዘገደድዎ ንከይፎተ ይኣቲ። ብመሽኮት ገይሮም ናብቲ ውሽጢ ገዛ ምስ ኣተዩ ተበታቲኖም ኣብ ዝተፈላለዩ ክፋላት ንኽእልሹ ይማኸሩ። ጊልበርት ግን ቢቦን ንኸይረኽቦ ፈሪሑ ስለ ዝነበረ እቲ ሓሳብ ፈፂሞ ይፈትያን። ድሕሪዚ ማርሻልና ኤሚ በይኖም ይኸዱ። ጊልበርት ድማ ብድሕሪት ዝኾነ ድምፂ ይሰምዕ እሞ እናተንቀሳቐሰ እንከሎ እቲ መማኸሪ ንጉስ ዝተቐብረላ ግብፃዊት ሳንዱቕ ይረኽባ። ይኸፍቶ እሞ እቲ ሞሚፋይ ዝተገበረ ሬሳ ኣብ ውሽጢ ይጸንሕ። ክነቓንቕ ናብ መሬት የውድቕ እሞ ተደናጊጹ ንዕርኽቱ ክነግር ይኸይድ። ኣብ ሰዓት እዚ ብርሃን ወርሒ ናብ ክሳዱ የንፀባርቕ እሞ እቲ ሓጭን ምብራህቲ ይጅመር። ጊልበርት ኣዕርኽቱ ሒዙ ናብቲ ሬሳ ዝገደፈሉ ቦታ ክመጽእ እንከሎ ግን ኣብኡ የለን። ጊልበርት ሓሲዩ ድዩ ሓሊሙ ኢሎም እናተጠራጠሩ እንከለዉ እውን እቲ ሞሚ ብድሕሪቶም ይመጽእ። መሕበእ ንምምላሽ እናተጓዩ ናብቲ ላዕለዋይ ክፍሊ ድዩ እሞ ማርሻል እንከይፈለጠ ላምባዲኑ የውድቓ። እቲ ዞምቢ እውን መንደቕን ማዕፆን እናፍረሰ ይስዕቦም ስለ ዝነበረ ክበልዖም ዝደለየ መሲልዎም ብጣዕሚ ይፈርሑ። ኣብ መጨረሻ ግን እቲ ሞሚ ይርከቦም እሞ ናይ ጊልበርት ላምባዲና ሒዝዋ ስለ ዝነበረ ንኸቐብሎም ይስዕቦም ከም ዝነበረ ይርድኦም። ጊልበርት ንኽቕበሎ ፈሪሑ እዩ ነይሩ። ግን ንኸይናደድ ንኽቕበሎ የገድድዎ እሞ ኢዱ ሰዲዱ ይቕበሎ። ምስ ተረጋግዑ እቲ ሬሳ ከመይ ኢሉ ከም ዝተለዓለ ይደናገጹ እሞ ጊልበርት ስለ ዝኸፈቶ ዶ ይኸውን ኢሎም ይሓቱ። ኣብታ ሰከንዲ ንሳ ኪቦን ንገዝኡ እናመፀ ይርእይዎ እሞ ቀልጢፎም ንምህዳም ናብ ታሕተዋይ ደብሪ ይምለሱ። ቢቦን ንገዝኡ ከኣት እንከሎ እቲ መንደቕ ተፈራሪሱን ማዕፆ ተሰይሩን ስለ ዝረአዮ ሰረቕቲ ከም ዝኣተው ይርግፀኛ ይኸውን። ናብ ታሕተዋይ ደብሪ ናጎዮ ኸይዱ ነቲ ሳንዱቕ ክሪኦ እንከለውን ከም ዝተሰረቐ ይፈልጥ እሞ ብጣዕሚ ይሓርቕ። እቶም ቆልዑት ደገ ወፂኦም ብሰላም ስለ ዘምለጡ ተሓጒሶም እናዕረፉ እንከለዉ እቲ ሞሚ ስዒብዎም ከም ዝመፀ ይስተውዕሉ። ሕዚ ካብኦም ስለ ዘይፍለ እናገዝኦም ግድን ክወስድዎ እኒሄዎም። ጊልበርትና ኤሚ ተሓጋጊዞም እውን ንማርሻል ሒዝዎ ንክኸይድ ከእምንዎ ይሞክሩ። ፈቃደኛ ይነበረን። ግን ሓዲጎሞ ምስ ከዱ ምስቲ ሞሚ በይኑ ይተርፍ እሞ መማረፀ ይነበሮን። ገዝኡ ምስ በፅሐ ዳያንና ቴድን ከይረአይዎ ቀስ ኣቢሉ ናብ ክፍሉ የእትዮ። እንከይዶም ገየት ግን ዳያን ንማርሻል ፒዛ ክትቦ ትመፅእ እሞ ቀልጢፉ ናብቲ ድሕሪ ማዕፆ ይደፍኦ። እቲ ፒዛ ሂባቶ ክትከይድ እናበለት እንከላ ግን ገዛኻታ ይጨንላ ኢላ ትሓቶ። ማርሻል እውን ጫምኡ ምዃኑን ከም ዝሓፅዎን ቃል ኣትዩ ካብቲ ክፍሉ ንክትከይድ ይልምና። ማርሻል ምስ ተረጋግዐ ነቲ ሞሚ ጨንኡ ንምጥፋእ ቁሩብተይ ሽታ ይነዝሐሉ። ድሕሪኡ ነቲ ሞሚ ፒዛ ይቦ እሞ ቁሩብተይ ካቻፕ ይገብረሉ። ግን እቲ ሞሚ ልዕሊ እቲ ፒዛ ነቲ ካቻፕ ይፈትዩ ነይሩ። ማርሻል እውን ክንዲ ዚ ካቻፕ ትፈቲ ዝዝክሮ ሰብ ኣብ ሓጉኡ ሃሮልድ ጥራይክ ስለ ዝነበረ ነቲ ሞሚ እውን ሃሮልድ ኢሉ ሽም ከውፅአሉ ይውስን። ድሕሪዚ ነቲ ሞሚ መደቀሲ ዝኾን ቦታ የዳልየሉ እሞ ደቂሶም ይሓድሩ። ዝቕፅል ንግሆ ማርሻል ናይ ግድን ትምህርቲ ኸይድ ስለ ዝነበሮ ነቲ ዞምቢ ካብ ገዛ ንኸይወፅእ ነጊርዎ ይኸይድ። ክልተ ኣዕርኽቱ ምስ ረኸቦም እውን እዚ ሞሚ እዚ ኣይትፈልጡን እምበር ብጣዕሚ ይሓሪፍ። ሃሮልድ ኢለ ድማ ሽም ወፅአሉ ኣለኹ ኢሉ ይነግሮም። ጊልበርት እውን ኢንሄለር ጠፊእንኒ ርኢኹሞ ዲኹም ኢሉ ይሓቶም። ማርሻል ከምዘይረአዮ ምስ ነገሮ ኣዲኡ ከይቀጥቀጠቶ ክእሉ ሾ ከም ዘለዎ ይነግሮም። ትምህርቲ ምስ ከዱ ፊልሚ ንኽሰርሑ ይሕተቱ። ጊልበርት እንታይ ከም ዝገብርሎ ፈፂሞ ይተረድኦ ነይሩ። ማርሻል ግን ቅርብ ኢሉ ናይ ሞምታት ፊልሚ ኢና ክንሰርሕ ግን ብፌክ ዘይኮነስ ብናይ ሓቂ ሕሳቦ ፊልምና ከመይ ክፍተ ኢሉ ንጊልበርት የእምኖ። በቲ ወገን ሃሮልድ ካብ ናይ ማርሻል ክፍሊ ይወፅእ እሞ ኣብቲ ገዛ እናተንቀሳቐሰ ይፍትሽ። ሰባት ክርእይዎ እንከለዉ ጽቡቕ ናይ ሃሎዊን ካስቱም ዝተኸደነ ስለ ዝመስሎም ብዙሕ ኣይድንግጾን። ደገ እናተንቀሳቐሰ እንከለውን ኣብ ድሕሪ ሓንቲ ባስ ናይ ሓንቲ ግብፃዊት ልዕልቲ ፎቶ ይርኢ። ነቲ ፖስተር ቀሪቡ ክሪኦ እንከለውን ካብታ ዝፎትያ ልዕልቲ ብምፍላዩ ብጣዕሚ ይሓዝን። እቲ ባስ ምንቅስቓስ ክጅምር እንከለውን ካብቲ ናይ ኣልበርተ ጭርቕቲ ተጠቕሊሉ ስለ ዝነበረ እናመዘዘ እናጎተተ ይወስዶ። እታ ገመድ ተበጢሳ ካብቲ ሙግታት ክዓርፍ እንከሎ ኣብቲ ኣፍ ደገ ሙዚየም እዩ ነይሩ። ብቕድሚት ድማ ናይ ሓንቲ ልዕልቲ ፎቶ ይርኢ። ኣብኡ ዝረኽባ ስለ ዝመሰሎ እውን እናጎየ ናብቲ ሙዚየም ይኸይድ። በቲ ወገን ማርሻልን ኣዕርኽቱን ካብ ትምህርቲ ተፈዲሶም እናጎዩ ንገዝኡ ይኸዱ እሞ ተኸፊቱ ኣብ ውሽጢ ድማ ሃሮልድ ዘየለ ይጸንሖም።
ኣብታ ከተማ ተበታቲኖም ክእልሽ ወሓስዮም እናጎዩ ክወፁን ከለውን ቢቦን ኣብ ደገ ይረኽቦም እሞ ገዛይ ትማል ምሸት ተሰሪቑ ነይሩ ዝኣተየ ሰብ ሪኢኹም ድኹም ኢሉ ይሓቶም ብጣዕሚ እዮም ፈሪሖም ነይሮም ግን ኪቦን ምንም ከም ዘይረአዮ እሚኖም ይሰድዎ ኣብቲ ከተማ ቁሩቴ ምስ ኣለሹ እውን ሃሮልድ ኣብቲ ውሽጢ ሙዝየም ናይታ ልዕልቲ ሬሳ ብሓዘን እናጠመቶ ይጸንሖም ማርሻልን ቶም ካልኦትን ንዓኺረ ከም ዝመፀ ተረዲእዎም እዩ ግን ከዓው ተጸኒሑ ክእሰርን ክውሰድን ስለ ዝኾነ ንኸውፅዎ ይጓየዩ ሃሮልድ ናፍታታ ልዕልቲ ጌራታ ዝነበረት ናይ ክሳድ ብተደጋጋሚ ይጥቁም ግን እዞም ቆልዑት ምንም ኣይተረድኦምን ሒዞምዎ ድማ ይወፁ ኣብ መንገዲ እውን ኤሚ እዚ ጉዳይ እዚ ንምፍታሕ ናይ በዓል ሞያ ምኽሪ የድልየና እዩ ትብሎም እሞ ማርሻል ዝፈልጣ ሓንቲ በዓልቲ ሞያ ባዚ ስለ ዝነበረት ናብ ድኳና ይኸዱ ኣብ ድኳና ምስ በፅሑ ባዚ ትኽክለኛ ሞም ብምርኣያ ብጣዕሚ ትድንግፅን ትድነቕን እቶም መንገዲ ዝጠፍአ ሞም ድዩ ኢላ ተሓቶም እሞ እወ ግን ንሕና ይሰረቕናዮን ኢሎም የረድእዋ ባዚ ኣብታ ናይ ሃሮልድ ክሳድ ዝነበረት ሓጭን ትሪኣ እሞ ብድሕሪታ ዝተፃሓፈ ነገር ኣሎ ብደንቢ ጌራ ክትምርምሮ ስለ ዝደለየት እውን ፎቶ ልዒላቶ ትቐሪ እዚ ምርመራ ግን ነዊሕ ግዜ ክወስድ ስለ ዝኾነ ማርሻልን እቶም ካልኦት ኣዕርኽቱን እቲ ናይ ፕሮጀክት ፊልሞም ንምስራሕ ይኸዱ ቅድሚ ምጅማሮም ድማ ዳያንና ቴድ ዝተወሰነ ነገራት ንኽህቦም ይመፁ ማርሻል መጀመርያ ክሪእዎን ከለዉ ብጣዕሚ እዮም ደንጊፆም ነይሮም ግን ከዓ ጽቡቕ ናይ ሃሎዊን ከስቶም ምዃኑ ነጊሮም ይእምንዎም ቴድ እውን ነቲ ፊልም መስርሒ ክኾኑ ዝኽእሉ ዝተፈላለዩ ንብረታት ሒዙሉ ከም ዝመፅእ ነጊሩ ንማርሻል የርእዮ ማርሻል ግን ምንም ዝተገደሰ ይመስልን ቴድ ድማ ቆርበቱ ይሓዝን ዳያን ንቴድ ሒዛቶ ምስ ከደት ማርሻል ከመይ ዓይነት ረባሺ ሰብ እናበለ ይማረር ኤሚ ግን ኣብ መንጎ ተኣትሞ ንቴድ ማዕረ ክንዲ ዘትፀልኦ ዘለኻ ስለ ትቐንእ ምዃኑ ኣስተውዒልካ ዶ ኢላ ትሓቶ ነዲኻ ሕጉስቲ ገብራት ኮይኑ ዕድል ሃቦ ኢላ ትመኽሮሞ ፊልም ናብ ምስርሖም ይኣትዩ ኣብ ሰዓት እዚ ባዚ ኣብቲ ወርቃማ ሃብል ዝነበረ ጽሑፍ ተርጊማቶ ትመጽእ እታ ናይ ክሳድ ንሳ ገይሩ ዝደቀሰ ማንም ሬሳ ናይ ወርሒ ብርሃን እንድሕር ዳኣ ነኺእዎ ቀልጢፉ እዩ ዝትስእ ግን ከዓ ንሰለስተ መዓልቲ ጥራሕ ክጸንሕ ዝኽእል ምኽንያቱ ናብ ሳንዱቕ ተዘይተመሊሱ ናብ ሑፃ ይቕየር እቶም ቆልዑት ብዚ ዜና እዚ ብጣዕሚ ይድንግፁ እቲ ሳልሳይ መዓልቲ ድማ ጽባሒቱ ስለ ዝኾነ ብፍጥነት ናብ ሳንዱቑ ክመልስዎ ከም ዘለዎም ይርድኡ በቲ ወገን ቢቦን ኢንግሮድ ምስ እትበሃል ንትማሙ ክትገዝኦ ሓሲባ ዝነበረት ሰበይቲ ይራኸብ እንታይ ኮይኑ ኣብ ሰዓቱ ከምዘየምፅኦ ክትሓቶን ከላ እውን ንእሽተይ ዝሰናኽሎ ነገር ከም ዘሎን ቀልጢፉ ከም ዘምፅላን ቃሊዓት የላ እቲ ምሸት ንሱ ማርሻልን ኣዕርኽቱን ሃሮልድ ሒዞሞ ናብ ናይ ቢቦን ገዛ ይኸዱ ምኽንያቱ ናፍታ ሳንዱቕ ተዘይእትዮሞ ሑፃ ቅየር እዩ ኣብቲ ሰዓት ንሱ ግን ፔንጉንን ካልኦት ሰባትን ነቲ ሳንዱቕ ካብቲ ገዛ ኣውፅኦም ናይ ፔንጉን ሎጎ ናብ ዘለዋ መኪና እናሰቐልዎ ይርእዎም ኪቦን ኣብቲ ቀረባና ዘሎ ፋብሪካ ወሰድዎ ኣብኡ ጥራሕ እዩ ብሰላም ክቕመጥ ዝኽእል ኢሉ እናተዛረበ እውን ይሰምዑ እታ መኪና እናኸደት ክሪእዋን ከለዉ ድማ ብጣዕሚ ይሓዝኑ ምኽንያቱ እቲ ሳንዱቕ ናበይ ከም ዝውሰድሎ ምንም ግምት የብሎምን ቢቦት መብራህቲ ኸጥፍአን ገዛ ክምለስ እንከሎ ግን ናይ ጊልበር ኢንሄለር ኣብ መሬት ወዲቓ ይረኽባ እሞ ናፍቲ ገዝኡ ኣትዮም ዝነበሩ ሰባት ንሳቶም ምዃኑ ርግፀኛ ይኸውን ኣብቲ ዝቕፅል መዓልቲ ቆልዑት ተኣኪቦም እታ ሬሳ ዝቕመጠላ ሳንዱቕ ኣበይ ከም ዘላ እናሓሰቡን ከለዉ ጊልቦርድ ናብ ገዝኦም ይመጽእ ካድሞ ይምኩሩ ግን ሓፂርዎም ይጸንሕ እሞ እቲ ሬሳ ኣበይ ከም ዘሎ ይሓቶም ማርሻል ብድሕሪ ከብሎ እሞ ሃሮልድ እውን ብኡ ይመጽእ ቢቦን ምስ ዓርኩ ኮይኑ ክሕዞ ክሞክሩ እንከሎ ግን ሓያል ስለ ዝነበረ ንኽልቲኦም ኣልዒሉ ይድርብዮም ምስቶም ቆልዑት እናሃደመ ዝረአዮ ቢቦን እውን ብጣዕሚ ይድንግፅ ሓደ ካብቶም መሳርሕቱ እቲ ሬሳ ዝድይሉ ክሓቶ እንከሎ እውን እወዚ እዩ ዋግኡ ድማ ብጣዕሚ ወሲኹሎ ኢሉ ይምልሰሉ ኣብ መንገዲ ንቴድ ይረኽቦ እሞ እንድሕር ዳ ኣብዚ ከባቢ ፋብሪካ ይፈልጥ ኮይኑ ይሓትዎ ቴድ ድማ ናይ ኣይስክሪም ድርጅት ነይሩ ግን ቅድሚ ዓመታት የቋሪፁ ናይ ፔንጉዊን ሎጎ ድማ ኣለዎ ኢሉ ይረጋግፀሎም ኤሚ ኣበይ ወገን ምዃኑ ተሓተሞ ካብቲ ከተማ ውፅእ ኢልካ ምዃኑ ይነግራ ድሕሪ ጸንሐት ጊቦት ናብ ናይ ማርሻል ገዛ ይኸይድ እሞ ንዳያን ወዲ ክለዶ ዝኾነ ስራሕ ከስርሖ ይደልዮ ኢሉ ይነግራ ዳያን ኣብ ገዛ ከምዘየለዉ ትነግሮ እሞ ቴድ ኣብታ ሰዓት መፅኡ ማርሻልን ኣዕርኽቱን ናፍቲ ናይ ቀደም ፋብሪካ ከም ዝኸዱ ይነግሮ ኪቦት እውን ነቲ ሓበሬታ መስኪኑ ብፍጥነት ካብቲ ገዛ ይኸይድ ናፍቲ ፋብሪካ ከመኢልና ንኸይድ ኢሎም እናሓሰቡን ከለውን ባዚ ክትወስዶም ከም ትኽእል ይሓስቡ እሞ ንባዚ ከምፅዋ ናፍቲ ካርናቫል ይኸዱ ናይ ሃሎዊን ክዳውንቶም ተኸዲኖም ኣብቲ ምድላው ይበፅሑ እሞ ማርሻልና ኤሚ ንባዚ ክእልሽዋ ክኸዱን ከለዉ ንሃሮልድ ምስ ጊልበርድ ይገድፍዎ ሃሮልድ ግን እታ መምህር ናይ ልዕልቲ ኣከዳድና ተኸዲና ስለ ዝርአዮ ናይ ሓቂ መሲልዎ ምሳኣ ክስዕስዕ እናጎየ ይኸይድ ኣብ ተመሳሳሊ ሰዓት ቢምቦም ምስቶም ካልኦት ሰራሕተኛታቱ ናፍቲ ካርናቫል ይመጽእ ሰብ ዝመስል ማሚ ምእላሽ ከቢድ ስለ ዘይነበረ ብቐሊሉ ይረኽብዎ ጊልበርድ እውን ሒዝዎ እናምለጠ ንኤምና ማርሻል ክሳብ ዝረክብ ዝረኽቦ ኣንፈት ይጎይ ኪባት እውን ሓንቲ ፍሊት ሓሳብ ስለ ዝነበረቶ ንሃሮልድ ክሪእዎን ከለዉ እታ ክሳዱ ዘላ ሃበል ክሳብ ዝፈትሐሉ ትኹረቱ ንኽሰርቅዎ ይነግሮም ባዚ ክረኽቧን ከለዉ ናብ መኪና ክትወስዶም እናጎየ ትጸንሕ ግን ናብ ቢዮቦት ሰራሕተኛታት ኣብ መንገዲ የቋርፅዎም እሞ ንሃሮልድ ትኹረቱ ይሰርቅዎ ቢቦት እውን ብድሕሪት መፅኡ እቲ ሃበል ክፈትሓን ከሎ ሃሮልድ ሙሉእ ንሙሉእ ናብ ማሚ ተቐይሩ ይደረቕ
ድሕሪ ቢቦት ብጣዕሚ ተሓጒሱ እቶም ሰራሕተኛታቱ ንሃሮልድ ናብ መኪና ቀልጢፍኩም ስቀልዎ ገዛእና ኮይ ጽበ ኢሎ ኢሉ ይነግሮም ነቶም ቆልዑት እውን ብማሓንቲ ምሸት ዝረኣኽሞ ነገር ኩሉ ተዘይረሲዕኹም ወይለኹም ኢሎም ፈራርሖም ቢቦት ንሃሮልድ ሒዝዎ ምስ ከደ እቶም ቆልዑት ብጣዕሚ እዮም ሓዚኖም ነይሮም ግን ባዛ ሕጂ እውን ናብቲ ፋብሪካ ሒዛቶም ንኽትከይድ ድልውቲ እያ እናተጓዓዙን ከለዉ እውን ከም ገለ ጌርና ፖሊስና እውን ፀውዕ እሞ ንሃሮልድ ናብ ሳንዱቕ ኣእቲና ካብ ኣውፂና ከም ዝእሰሩ ምግባር ኢሎም እናተማኸሩ ይጓዓዙ ጊልበርት ግን እዚ ሓሳብ ብዙሕ ኣይፈትያን ምኽንያቱ ቆልዑት እዮም ክንድኡ እውን ክገብሮ ይኽእሉን ባዚ ድማ ጽቡቕ ትኹረቶም ስርቕ ነገር እንድሕር ዳ ረኺብና እዛ ፕላን ክነስርሓ ንኽእል ኢና ኢላ ተበረታትዖም ባዚ ኣብ መኪናኣ ትኹረት መስርቕን ዝኸውን ነገር መስርሒ ዝኣክል ጋዕገልጠም ስለ ዝነበረ ተሓጒሶም ይኸዱ ኣብቲ ፋብሪካ ምስ በፅሑ ጊልበርት ፈሪሑ ስለ ዝነበረ ምስኦም ክኸይድ ከም ዘይኽእል ይነግሮም ማርሻል ንጊልበርት ፍርሓት ካብዛ ሰዓት ዝኣተ ዘይገጢምክዮ ዕድመ ልክዕኻ ፍራሕ ኮንካ ኢኻ ክትነብር ኢሉ የጠንቅቆ ግን ጊልበርት ሕጂ እውን ድልዎ ኣይኮነን ሓዲግዎም ክኸይድ እንከለውን ማርሻል ቅሩተ ይሓዝን እሞ ኣንተ እውን የድልየና ነይሩ ኢሉ ነብሱ ከረጋጊዕ ይፍትን ኣብ ተመሳሳሊ ሰዓት ኣንግሬድ ነቲ ማመ ንኽትገዝእ ናብቲ ፋብሪካ ትመጽእ ቢቦት ድማ ነቲ ህይወት ዘለዎ ማመ ምስ ርአያ ዋግኡ እንደገና ክደራደር ከም ዝደሊ ይነግራ እቲ ሃብል ኣብ ሓደ ሓወልቲ ተንጠልጢሉ እውን ምስ ኣንግሬድ ንኽዘራረብ ናብ ኦፊሱ ይኸይድ እምና ባዚ እንቶም ጋርድታት ትኹረቶም ይሰርቅዎ እሞ ማርሻል ነቲ ሃብል ክወስድ ይኸይድ ግን ክሕዛ ክብል ቢቦት ይመጽእ እሞ እተን ክልተ ኣዕርኽቲ እውን ተታሒዘን ይመጻ ኢግሬት እንታይ ከም ዝፍጠርሎ ተጨኒቓ ተሓትት ቢቦት ግን ቆልዑት ምዃኖምን ምንም ችግር ከም ዘየምፁ ነገሩ የረጋግዓ ማርሻል ነቲ ማሚ ፈጢኖም ናብ ሳንዱቕ ተዘይመሊሶሞ ሕፃ ከም ዝቕየርን ኩላቶም ከም ዝኸስሩን የረድኦም ቢቦት ግን ዝዕሽዎ ኣለዎ ኮይኑ ስለ ዝተሰምዖ ምንም ኣይተገደሰን ኣብ መንጎ ጭቕጭቖም ጊልበርት ይመጽእ እሞ ነጢሩ ነቲ ሃበል ይሕዛ እቶም ጋርድታት ክሕዝዎ ቀርቡ ከለዉ እውን ናብቲ ማሚ ይደርብያ እሞ በጋጣሚ ናብ ክሳዱ ተኣቲ ሃሮልድ ክነቅሕ እንከሎ እቲ ተኣሲሩ ዝነበረ ሸንሸል በጢሱ ነቶም ጋርድታት ይቕጥቅጦም ጊልበርትና ኣንግሬድ ካድሞ ክሞክሩ እንከለዉ እውን ማርሻል መንገዲ መፈንጠረ ዳልዩ ስለ ዝነበረ ተወቂዖም ይወድቁ እቶም ቆልዑት ተሓጒሶም ንሃልበርት ይሓቕፍዎ እሞ ነቶም ካልኦት ጋርድታትን ሓለፍቶምን ብሓደ ይኣስርዎም ድሕሪኡ ናይ ሃሮልድ ናይ ሬሳ ሳንዱቕ ምእላሽ ከኣትዩ እንከለዉ ተሰይሩ ይረኽብዎ እሞ ብጣዕሚ ይሓዝኑ ድሓር ግን ኤሚ ኣብቲ ሙዚየም ዘሎ ክፍቲ ሳንዱቓት ክጥቀምሉ ከም ዝኽእሉ ሓሳብ ተምጽእ እሞ ብፍጥነት ጉዕዞ ናብኡ ይጅምሩ ሃሮልድ ሕፃ ንኽቕየር ቁሩተይ ደቓይቕ ኣብ ዝተረፈሉ ሰዓት ናብቲ ሙዚየም ይበጽሑ ሃሮልድ እቲ ማዕጾ ሰይሩ ናብ ውሽጢ ንኽኣትዩ ይገብር እቶም ቆልዑት እታ ሳንዱቕ ኣምፂኦም ኣብ ጥቓ ናይታ ልዕልቲ ቦታ ይቕምጥሉ ግን ሃሮልድ መጨረሻ ግዜ ተሲኣ ክሪኣ ስለ ዝደልየ ናብቲ ብርሃን ወርሒ ዝነበሮ ቦታ እናደፈአ ይወስዳ ከምዚ ኢላ እውን ንሳ ትትስእ እሞ ንሃሮልድ ድሕሪ 2,000 ዓመት ስለ ዝርአየቶ ብጣዕሚ ትግረም ማርሻል ንዕርኽቱን ብሓደ ስለ ዝረአይዎም ብጣዕሚ እዮም ሕጉሳት ነይሮም ድሕሪኡ ንኣልበርት ሰዓቱ ከም ዝኣክልሎ ይዘክርዎ እሞ ንናብ ሳንዱቖም ኣትዮም ቅድሚ ምድቃሶም ድማ ካቻፕ ይቐብሎ እሞ ናብ ምድቃሶም ይኣትዩ ድሕሪዚ እዞም ሰለስተ ቆልዑት ፖላዊ ሶፍቲ ውሽጢ ከይረኸብዎም ቀልጢፎም ካብቲ ሙዚየም ይወፁ ኣብ ዝቕፅል ንግሆ ማርሻል ቁርሱ እናበልዐ ዜና ይሰምዕ እሞ እቲ ጠፊኡ ዝነበረ ማሚ ብዝገርም ኩነታት ኣብ ውሽጢ እቲ ሙዚየም ከም ዝተረኸበን ኪቦት ኢንግራድን ጋርድታቶምን ተኣሲሮም እናተወሰዱ እውን ይርኢ እንከይዶም ጎየ እቲ ማዕጾ ይኹሕኩሕ እሞ ዳያን ንቴድ ማዕጾ ክኸፍተሉ ትነግሮ ማርሻል ንቴድ ክረኽቦ እንከሎ ስለ ዝመፀ ሕጉስ ምዃኑ የረድኦ ኣብ ዝቕፅል ሰሙን ብዛዕባ ቫምፓይራት ፊልሚ ክሰርሕ ስለ ዝኾነ እውን ንኽሕግዙ ይሓቶ ቴድ ብዝሕቶ እዚ ብጣዕሚ ተደኒቑ ነይሩ ግን ከዓ ንኽሕግዝ ድልው እዩ ኢዶም ንኽሕፀው ናብ ሓደ ኣንፈት ክኸዱ እንከለዉ እውን ዳያን ነፍቃሪየ ከመኢልካ ሓንደ ጥዑይ ሰብ ኮንካ እንታይ ተቐይሩ ኢላ ትሓቶ ማርሻል እውን በዓልትን በዓልትን ሕጉሳት ንገብር ሰባት ብሓደ ክንከውን ኣለና ኢሉ መሊስላ ንትምህርቲ ይኸይድ ኣብ መጨረሻ ነቶም ክልተ ዕርኽቱ ይረኽቡ እሞ ጊልበርት እታ መፍርሒት ፊልሚ ንኸይድ እስክንርአያ ኢሉ ንዓደሞም ፊልምና ይውዳእ ፈቲኹምዎ ትኮኑ ተስፋ ይገብር ንቻናልና ሓደሽቲ ኮይንኩም ሳብስክራይብ እዚ ቪድዮ ድማ ላይክ ኢልኩም ኣሕለፉ ሓሳብ ርእይቶኹም ኣብ ኮመንት ተካፍሉኒ ደጊምና ሳንራኸብ ሰናይ ጻንሒት